በነገራችን ላይ የ10 ዓመት ብቻ ሳይሆን የ30 ዓመት እቅድም አወጥተናል። በ2050 ኢትዮጵያ በዓለም ውስጥ ስመጥር ከሆኑ ሀገራት በዚህ ደረጃ ትመደባለች የሚልም እቅድ አወጥተናል። ሁለት ሀያላን ሀገራት ይኖራሉ፣ ከሁለቱ አንዷ ኢትዮጵያ ትሆናለች የሚል እቅድም ተወጥቷል። 10ን ከተግባባን በኋላ 30ውን እንወያያለን። አስተማማኝ መከላከያ ያለን እኛ አስተማማኝ መከላከያ ያለን እኛ እንዳትጠራጠር እሱ አዎ ምንን ናይ ገሊኡ ኩርኩር ኣይንኸውንን ንሕናን ግዜኡ ንሳቆን ንኸውን ንመጻኢን ንዝመጽእ ወለዶን ግን ብልጽግትን ጽፍፍትን ቅንዕትን ሃፍታምን ሃገር ክንሰርሕ ኢና ብጻዕርና ስለ ዝበልና እንታይ ዝሕረቕ ኣለዎ ካልእ ዓለም سلام تخطاتلتنا الشانل كما يكنيكم كما تكونوا سناي كتكونوا ناي وتر من يوتيو امبار كم توتر زغبرو استفلالي ابزوبانا ابزوريانا كمون معنا بقطع يكون بتزاواري كتنكفنا زغل حبريتا زينا كمون فلتات كبنا زغل زبلكو اكيبه زمت كم وتر دما قلنا خم فلتو كل نجار ميت خاميتي كوج حقي كنو بلاين خلينا قلقليو مسجزي زعره حبريتاتات كم زلو مجنزاب يدلي بارلو مدما استفلاليو ابزوان زي كنفلطو من كان استغلالو مزلنا زبلكم حيزة غريبة لغو صنيلكم مكتتال دما بتعتنا عدم لاي قبرو سبورت قبرو ناي مجمر يالو مارسنا بزو حرسات يكري حدا ناي وطاي لوبيستس ويكا سبيشال ربح زلوم صعدو ني اجندا ناي ايثيوبيا زدفو زلو استراتيجيك لدما بيناي منقدن يرترا كتقو كم زقول زفلتو عاتيقهم زلو سبات كنرينا انتا يحزبهم زلو كنرينا كالب بقداي ناي بحري استفلاليو لهيكا ناي ايثيوبيا نت قداي ناب كالم ازن يقبرولو تمالون حنت فيديو غير نيره ناتاون زخونه يكون مبرهي كبيه بتوساخي كم زنريو زلنا التكونتات نبزل عليه من قد يخيدالو إثيوبيا نايكو طبعو تسقطناتا نجزيو متنفسي أنفت رخيبالا أنت عيناتي سكنرينا بزعبا قداي ناي أبزي أبنا يرتراوية ميديا نعاي بزتنكف بزوح زربالو بفلاي مسارجة حقوس بزوح زي دقاق مزولو نعوز ملكت مبرهي ونكبي بخال من قدي حدا عبي نا يوتيوب channel مليونس فالورز زلوو نزي قدايناتنا امتي ولو زدما اوريدي كبابي بأزي بزح سبيرلو نسوز تقملو زلو اجندا دما exactly نايمن علامة كسالت كم زخل نعوون كنرينا سو استفلالي عرستكريا نوعلا الجرس اي متش اناني نيرو حماق نيرو نحنا زرب حيكونن زبل ريتون حسابنون متيلو كال دما صبوق تسفا زهبو كلتا سلسة زيناتاتون اللوني كساب مودة تخطاتلو كم وترو حقسكم ناتمحصنكو مجمريا بزي حج متيزولار السنة بحرس كان يجمر ይህንን የሚያነሱ የድንጋይ ዘመን ሰዎች አስተሳሰብ ነው ይላል ከግሎባላይዜሽን የተፋታ ነው ብለው ያምናሉ ኦኬ ግሎባላይዜሽን ዲፋይን እንደሚያደርገው ጉግል globalization is a term used describe how trade and technology have made the world in a more connected and independent places ነው የሚለው አገሮች ኢንዲፔንደንትሊ አንድ ላይ መተው በቴክኖሎጂ በኢኮኖሚ በሶሻል አብሮ ያድጋሉ ይላል እንጂ በር ተዘግቶባችሁ በረሃብ ለቁ ተጨራረሱ የሚል ዴፊኒሽን አላየሁም እዚህ ውስጥ ስለዚህ ማን ነው በድንጋይ ዘመን ላይ አስተሳሰብ ላይ ያለው ስል ከዚህ ጋር ስለሚላተም ያንን ያለው ሰው ይሄን ሊመልስ ይገባዋል ግን ያቶ መለስ ሐሳብ ብዙ سو انتايو تزربا زلو زي تي حنت مصحف عصب يمانات تبلد نبرت مصحف صحفيو كل غزي كم زعبي زبلي زغرم زرباتات في تزارب جدما بزعبا جلوباليزيشن ابزبن امنت نبر زلخا خاز حلفه سنه مغوت همسي خاي تمغوت يلو ما مثلا نعيد ملصانيو كاند تقدس كن حجينا نزاربلا حج زربا يسمعوا ብዙ ሰዎች እንግዲህ በተረዱት መንገድ ባውንታይ መንገድ የሚያዩት ማለት ነው ይሄ የኢትዮጵያውያን ኤርትራን የመናፈቅ ስሜት ይቅርና ሲፈልጉን ኤርትራውያን አሰብን የሚሰጡናል ምጽዋም ድረስ መኖር እንችላለን መነገድ እንችላለን ካልፈለጉ ግን በዓለም አቀፋዊነት በይሄ ግሎባላይዜሽን ሁሉም ሀገር የኛ ነው ጅቡቲም የኛ ነው ኬንያም የኛ ነው መነገድ ይቻላል ይሄ ዘመን ደግሞ ግዴታ
ይሄ እቃ በማውጣት በማግባት ውስጥ ብቻ አይደለም ሌሎችም አማራጮች አሉ የሚል ሐሳብ ነው የሚያነሱ አቶ መለስ አንድም ከዳያስፖራው ጋር ያደረጉት ንግግር አለ በዚህ አሰብን የተመለከተ ምላሽ የሰጡበትና እዚያም ላይ የሚያነሱት እንዲህ አይነት ነገር ነው እንደው ምን ይላሉ እዚያ ላይ አሰብ ወደብን እኛ ካልተጠቀምንበት ማንንም አይጠቀመውም ስለዚህ ዝም ብሎ ተራ ሜዳ ሆኖ ይቀራል እንታይ እዮም ዝብሉ ዘለዉ ስነ መጎት መጀመርያ እቲኦም ኩላቶም ነቲ ባሕሪ ዝሓቱ መለስ ንረብሓ ኢትዮጵያ እምበር መለስ ዜናዊ ናይ ቀደም ፕራይም ሚኒስተር ናይ ኢትዮጵያ ካብ ንረብሓ ኢትዮጵያ ንረብሓ ናይ ኤርትራ ዝያዳ ይስምዖ ነይሩ ይድንገፀሉ ነይሩ ወላ ናይ ትጋሩ ኣብ ዝሓለፈ እውን ገብረ ኣስራት ዝበሃል ፖለቲከኛ ብተደጋጋሚ ነዛ ዘረባ ናይ ኣምሓሩን ናይ ኦሮሞን ናይቶም ኩሎም ነዚኣ ኣዳሚቕዋ ነይሩ መለስ ንረብሓ ናይ ኤርትራ ይሰርሕ ነይሩ እቲ ኣፍ ደገ ባሕሪ ንኤርትራ ከም ዝዕምበር ንረብሓ ንናሽናል ኢንተረስት ናይ ኢትዮጵያ ኣይሰርሕን ነይሩ ዝብል ስነ መጎት እዮም ዘቕርቡ እዚ ሓታቲ ድማ እንታይ ብሎ ፀኒሑ መለስ ከምኡ ክብል ከሎ እቲ ኣፍ ደገ ባሕሪ ናይ ኤርትራ ካባና ወፃኢ ዝጥቀመሉ የለን ስለዚ ከምኡ ክብል ከሎ ኤርትራ ክትልምነና ኣለዋ እምበር ፈትያ ክትበና ኣለዎ እምበር ብሓይሊ ክንወስደላ ይንኽእል ኢና ልዕሊ ኩሉ ድማ ስትራቴጂናትና ንሱ መለስ ከም ዝበሎ ዝብል ዘሎ እንድሕር ንሕና ዘይተጠቂምናሉ ኣፍ ደገ ባሕሪ ናይ ኤርትራ ወላ ሓንቲ ቁም ነገር ዘይብሉ ኮይኑ ክበሊ እዩ ዝብል ስነ መጎት ነይርዎ ስለዚ ንሕና ግን ምርጫታት ኣብ ጅቡቲ ኣለና ኣብ ሶማሌላንድ ኣለና ኣብ ሶማሊያ ኣለና ኣብ ኬንያ ኣለና እዩ ዝበለ ክብል ከሎ ሕጂ ብግምጣል ንመለስ ከምዚ ፅቡቅ ገይሩ መለስ ከምዚ ኮነ ስትራቴጂ ነይሩ እዚኣ እታ ፍርቂ ሓቂያ መለስ ዝብል ዝነበረ ኣፍ ደገ ባሕሪ ኢን ሎንግ ተርም ክንሕዞ ንኽእል ኢና ዝብል ነይሩ ንሳቶም በቋራጭ ክሕዝዎ ስለ ዝደልዩ ዘሎ እምበር መለስ ኤርትራ መጠን ብኩሉ ብቁጠባ ዘልመስናያ መጠን ኣፍ ደገ ባሕሪ ናቶም ዝኾነ ንሳቶምን ካልኦት ንሳቶም ንኸይጥቀምሉ ብእገዳ ክንሓፅኦም ኢና ዝኾነ ነገር ንከየፍርዩ ብመንፅሩ ድማ ንሕና ኣብ ካልእ ክንጥቀም ከለና ናብ ኤርትራ ንኸፍለ ገንዘብ ንቁጠቦም ስለ ዝሕግዞም ዝኾነ ከም ዘይጥቀመሉ ጌርና ክንዓፅዎ ኢና ነቲ ህዝቢ ድማ ተዘቂቑ ከም ዝወፅእ ክንገብሮ ኢና ድሕሪኡ እቲ ሃገር ብተዘዋዋሪ ኣብ ሎንግ ተርም ኣብ ነዊሕ ግዜ ኣብ ኢድና ክትበፂሓ ትብል ነይራ እዚኣ ግን እቲ ግዜ ስለዘይ ስራሕ ሞት ስለ ዘርከበቶ እቶም ድሕሪ ዝነበሩ ድማ ከምቲ ናቱ ኣጀንዳ ክቕፅሉ ስለዘይከኣሉ ኤርትራ ነቲ ኩነታት በዲሃቶ ወፂኣ ክንብል ከለና ሕጂ እዚኣቶም እንታይ ብለው እዚ ዝተኸተሎ ጌጋ እዩ ነይሩ እንታይ ደኣ ንዓና ኣፍ ደገ ባሕሪ ከም ዘይብልና ገይሩና እናበሉ እዮም ዝምግቱ ዘለው ሕጂ ናበይ ገፆም ክኸዱ ስለ ዘለዩ እዮም እስከ ነቲ ናቱ ኣርጊመንት ናይቲ ኤክስፐርት ንስማ አንጻር ለምን አናየውም ከኢትዮጵያ ክብር አንጻር እሱን እኮ ነው ያጣ ነው የቱ ጋር ነው ያጣ ነው ኢትዮጵያ ወደ ባስፈልጋትም ግመሎቻቸው ሄደው ያጠጡበት የአሰብ ወደብ እኮ የኤርትራውያን ሆነ እኮ አይደለ ያን ዘመን ያኔ ሆነ አይደለ ስለዚህ ካልፈለጉስ ኤርትራውያን ምን ይሆናሉ የሆነው እንዴት ነው በአልጀርስ ስምምነቱ ላይ ማን ነው የተቀመጠው እናቶ መለስ ናቸው yes ኢትዮጵያን የሚወክል አልጀርስ ላይ አልተወከለ ሰንታይ ዝብል ዘለዚ ስነመጎትናቱ ኣብቲ ናይ አልጀርስ ስምምዕ ንኤርትራ ንኢትዮጵያ ዝውክል ኣካል ኣይነበረን ምክንያቱ መለስ ንኢትዮጵያ ዝውክል ኣካል ኣይኮነን ንረብሓ ናይ ኢትዮጵያ ክጣበቕ ዝኽእል ኣካል ስለ ዘይኮነ ኣብቲ ውዕል ናይ አልጀርስ ኢትዮጵያ ኣይተወከለትን እዚ ሰብ እዚ ግን ኣብ ካልእ ኣብ ውሽጢ ከያ ተነኸልና ኣብ ውዕል ናይ አልጀርስ እንታይ ክገብሩ እዮም ከይዶም ውዕል አልጀርስ ኤርትራ ኢትዮጵያ ብናይ ባድመ ዝተበገሰ ኣብቲ ገምገም ናይ ዛላምበሳ ናይ ባድመ ዝነበረ ኩነታት ንኽሽምግሉ እዮም ከይዶም በር ጉዳይ ናይ ዓሰብ ኣይኮነን ነይሩ ኣብ ዲስካሽን ስለዚ ረይዎ መትሓዚ እዩ ዘይብሎም ካብ ሓደ ቶፒክ ናብ ሓደ ቶፒክ ካብ ሓደ ገለመለ ኣብ ካልእ ሓደ ዓብይ ኤክስፐርት ዝበልዎ እንታይ ኢሉ በቃ ቦታ ምቅያር ክንገብር ከልና ንባድመ ክንቦም ኢና ናትና ስለዚ ነበረት ንሶም ከዓሰብ ይቡና ብምባል ንኽሰምዖ ሲ ዘገርመካ ደይኮኑስ ዘስሕቃካ ዓይነት ዘረባ ተዛሪቡ ነይሩ ካብኡ ብዘይፍለጥ ድማ መልክዕ እዚ እውን ንዑይ ዝደግም ዘሎ ሕጂ ንእሽተይ ንስማዓዮ ካብኡ ናብቲ ኔክስት ክንሰግር ኢና ኤርትራ ኤክስትራ ማይል ሄዶ ጠቅላይ ሚኒስትሩ አሰብንም ኤርትራንም እንድሰጥ ተደርጓል ኢትዮጵያ ወደቡ እኮ ያለው አፋር ላይ ነው ኤርትራ ውስጥ አይደለም አፋር ላይ እንዴት ሊሆን ይችላል አሁን እኛ የምናውቀው ካርታ እኮ የኤርትራ ካርታ የአሰብ ወደብን የኤርትራ የሚያረግ ካርታ ነው የምናውቅ ምንድነው እዚህ ጋር የጎደለው ዲስቶርሽን ያስረዱና በዛ ትውልድ የቀረበው እንትን ወያኔ ስልጣን ላይ በመጣበት ጊዜ እሱ የጋተን ወጣቱ የተጋተበትና እኛ ታሪክ የተማርነው አንድ አይደለም የናንተን ታሪክ እንገሩ የኛማ ታሪክ አሰብ ኢትዮጵያ ነች ሰንታይም ዝብሉ ዘለው እዚኣቶም ናቶም ታሪክ ካበይ ዝጅምር ንጹር ኣይኮነን ብሓፈሻ ግን ተሓሸውየ ሓደ ካብቲ ስትራቴጂ ድማ እዚዩ ነቲ ሕብረተሰብ ነቲ ህዝቢ ተኸታተሊ ኮንፊውዝ ክትገብሮ ብታሪክ ኮንፊውዝ ትገብሮ እዚ ነቲ ውሽጢ ዓዲ እዩ ነቲ ናይ ደጌ ናይ ኤውሮጳውያን ኣሜሪካውያን ከመይ ጌርካ ኮንፊውዥን ትፈጥር ከመይ ጌርካ ኤርትራ ትገብሮ ዘላ ብፍላይ ምስ ራሻ ዘለዋ ዝምድና ኤርትራ ከመይ ጌርካ
ኣብ ምልክት ሕቶ ከም ዝኣቱ ትገብሮ ነዚ ዝምልከት ድማ ጽኒሕ ኢለ ክርየ ስለዚ ነቲ ውሽጢ ዓዲ ዘሎ ኣብቲ ገባሕሪ ብርግጽ የድልየካ እዩ እንተኾነ ምስቲ ታሪክ ኤርትራ ብኢንተርናሽናል ሕጊ ልዕሊ 100 ዓመት ዘቑፀረ ዶባ ንጹር ዝተሰነደ ኣብ ባይቶ ናይ ቤት ፍርዲ ናይ ዓለም ከይዳ ድማ ዝሰዓረት ሃገር ኣብቲ ገባሕሪ ድማ ምልክት ሕቶ ከኣቱ ዘይግባእ ግን እቲ ዕላማ ሕጊ ዝበሃል የለን ኣብ ኢንተርናሽናል ሕጊ ሕጊ ጫካ እዩ ክትብል ትኽእል ሓያልን ፀቅዑ ዘለዎን ሰብ ድሌቱ ክገብር ስለ ዝኽእል ቅድሚ ሕጂ ስለ ዝገበርዎ ሕጂ ክደግሞ እውን ይፍትኑ ኣለዉ እዚ ድማ ተቐንዲ ፀገም ግን ኣብዚ ኣብ ነዊሕ እንታይ ዝብሎ ንሕና ካብኩም ኩነታት ኣለና ዲና ነዚ ነገር እዚ ከነሳልጥ ዓቕሚ ኣለና ድዩ ንዝብል ፈጠጥ እያ ትኸውን ካልእ ኣብዚያ ትማልት ዝነበረት ቪድዮ ነራስ ከንስማያ ኣብዚያ ብዙሕ ኮሜንት ጽሒፍኩም ላይ ነርኩም በኢትዮጵያ ድንበር ጋር ያለው ርቀት ምን ያህል ነው? አራት ቦታዎች ላይ አንዱ ጋር 34 ኪሎ ሜትር ይርቃል፣ አንዱ ጋር 43 ኪሎ ሜትር ይርቃል፣ አንዱ ጋር 54 እና አንዱ ጋር 63 ኪሎ ሜትር ይርቃል። ስለዚህ ልክኛ ድልድይ ስንሰራ ጠባቧን ቦታ ነው የምንመርጠው። እዚህ ደግሞ ለማገናኘት ስታስቢ ቅርቡ ፕሮክሲሚቲ ስለሚታይ ቅርቡ አሁን 34 ኪሎ ሜትር ያለው ነው። 34 ኪሎ ሜትሩን አርቲፊሻል ካናል ቢቆፈርና ቢገነብ 4 ኪሎ ሜትር ይርቃል። አንዱ ጋር ኣብዚ እዚ just 1 second 3 ኪሎ ሜትር ይርቃል። አንዱ ጋር 54 እና አንዱ ጋር 63 ኪሎ ኣብዚያ ትትዮርና ትንታዩ ካብ ዝኾነ መሬት ወሲድካ ከናል ዓይነት ኩዒትካ ናብ መሬት ኢትዮጵያ ምስ ኣተወት ማይ ናይ ባሕሪ ድሕሪኡ እንታይ ክንገብርና እዩ ዝብል ዘሎ ኣብቲ ውሽጢ ሃገርና ወደብ ክንሰርሕ ዝብል ሓሳብ እዩ ኣነ ድማ ነዚ ሓሳብ እዚ ብኢንተርምስ ኦፍ ኢንጂነሪንግ ዝከኣል ሓሳብ ኢለ ኣነ ክብል ከለኹ ግን ንሱ ክዛረብ ከለውን እቲ ካብ ቀይሕ ባሕሪ ናይ ኤርትራ ኢና ክንወስድ ኣይበለን እዚኣ ፈላሊኻ ምርኣይን ምስትውዓልን ኣገዳስነት ኣለዎ ምክንያቱ ካብ ሶማሊላንድ ክወስዱ ይኽእሉ ካብ ጅቡቲ ክወስዱ ይኽእሉ ካብ ካልእ ክወስዱ ይኽእሉ ስለዚ እቲ ኩነታት ኤክስክሉሲቭሊ ካብ ቀይሕ ባሕሪ ናይ ኤርትራ ኣይኮነን ዝብል ዘሎ እዚኣ ፈላሊኹም ክትርድዋ ኣለኩም ኣነ ከም ጆርጆ ናተይ ፐርሰናል ሪቶ ድማ ትዛረብ ነይረ ናይ ሰብ ሪቶ ምኽባር እውን ሪቶም ክትብ ጽቡቕ እንዲዩ ግን ኣስተውዒልካ ምርኣይ ኣነ እንታይ ዝብል ዘለኹም ኣብ ዝዋን እዚ ንከምዚ ዓይነት ፖሲቢሊቲ ደይኮነ ኣብ ድሮንስ ንምግዛእ እዩ ተጸሚዱ ዘሎ ላዕልን ታሕትን እናኸደ ኣይ ቲንክ ኣብ ስኩል እትሪእዎ ኣለኹም ከምዚ ገዝዩ ዝበሃል ዘሎ ኩሉ ገንዘቡ ናፅዋር እዩ ዝጥቀመሉ ዘሎ ኣነ እንታይ ኢለ ብከምዚ መንገዲ ገይሮም ኣብ ውሽጢ ዓዶም ንኣብነት ምስ ጅቡቲስ ወላ ናቫል ቤስ ክትቦም ከም ትኽእል እውን ዘረባ ኣሎ እዩ ስለዚ ጅቡቲ ብዙሕ ክትቦም ትኽእል እያ ክትቦም ካ ፀገም የብላ ምክንያቱ ንኣሜሪካ ንጃፓን ንካልኦት ሃገራት እውን ሂባላ ገንዘብ ዝኸፍል እንተር ኮይኑ ጅቡቲ ትህብ እያ ስለዚ ምናልባት እቲ ኣብ ደገ ባሕሪ ገለ እቲ ወደብናትኩም ብገለ ካፓሲቲ ክንጥቀመሉ ኢና እቲ ዝተረፈ ክፋል ግን ብገለ ወገን ናይ ጅቡቲ ጌርኩም መንገዲ ሃቡና ማይ ጌርና ብዓድና ክንገብር ኢና እንተኢሎሞም ምናልባት 1 ቢልዮን ይኸፍትሉ እንተለዉ ገለ 100 ሚልዮን ክፈል ኢሎም ኣብ ደገ ክኸፍትሎም ይኽእሉ ኾኑ ስለዚ እቲ ፖሲቢሊቲ ኣሎ እቲ ገንዘብ ንኣፅዋር ዝጥቀምሉ ዘለዉ ንኸምኡ ተጠቂሞም እውን ረብሓናቶም ከውሕሱ ይኽእሉ እዮም ዝብል ሓሳቢ ነይሩኒ ስለዚ we need to be ኣብዚ ናተይ ሓሳብ ኤግዛክትሊ in terms of the እዚ ከዓ ከም ስነ ሓሳብ ኢቨን ምስ ጅቡቲ ከምኡ ክገብሩ እንተኮይኖም ግን ኢለ ነይረ ተሪኹማ ኮይንኩም ዝኾነት ሃገር እውን እንተኮይኑ ብዘይ ዲፕሎማሲ ኣይግበርን እዚ ከምቲ ንሳቶም ኣብ ኣዲስ ኣበባ ኮይኖም ዕንደራ ዘረብዎ ዘለዉ ንጅቡቲ ንሉላውነታ ስጋት ዝፈጠረላ ንሶማል ከምኡ ስጋት ዝፈጠረላ ንኤርትራ ስጋት ዝፈጠረላ ንካልኦት ሃገራት ድማ ፀጥታዊ ፀገም ዝፈጠረሎም እዚ ዕንደራ ኣብ ኣዲስ ኣበባ ኮይንካ ብዝተፈላለየ ዘረባ ደይኮነ ብዲፕሎማሲን ብሰላማዊ መንገድን ካውን ዝኽእል እዩ ተባሂሉ ኣነ እውን ኣብታ ቪድዮ ዘነፀርኳያ ግን ኣብዚያ ክነፅር ኣለኩም ብመሬት ናይ ኤርትራ መፂኦም ወይ ከዓ ካብ ባሕሪ ናይ ኤርትራ ኩዒቶም ከኣትዉ ንዝብል ከም ጆርጆ ክሪኦ ከለኹ ግን ምስ መንግስቲ ኤርትራ ድዩ ምስ ካልእ ተሰማሚዖም ኣክንዲ ናተይ ከም ናተይ ርዲት ማለት እዩ ኣብ ዓሰብ ከኣትዉ ወይ ከዓ ብፍላይ ሓይሊ ባሕሪ ኣብ ውሽጢ መሬት ኤርትራ ክገብሩ ኣይደልን እያ ነዚኦም ምክንያቱ እዚኣቶም ኣትዮም ክወፁ ይክእሉን እዮም እቶም ክገብሩ ተኮይኖም ምናልባት ከማን ምስ ኤርትራ ተሰማሚዖም ብፍላይ ነቲ ሓይሊ ባሕሪ ዝበሃል ማለት እዩ ኣብ ልኡላዊ መሬት ናይ ኤርትራ ክገብርዎ ድሌት የብለይን ቢካዝ ካብ ሂስትሪ እዚኦም ኣትዮም ክወፁልካ እዮም ኢልካ ኣሚንካ ወይ ከዓ ውዑል ገይሮም ውዕሎም ኣተግቢሮም ወታደራዊ ማዕርጎም ብሰላማዊ መንገዲ ኣብ ኤርትራ ክጥቀሙ ይኽእሉ እዮም ኢልካ ንክትሓስብ ከረጋገፅ ዝኽእል ታሪካዊ ዝኾነ ይኹን ክስተት ስለዘየለ እዚኣ በዚያ ክንገድፋ ኢና
لايك جبروا سبورت جبروا نوح كالو دوكومنت لأن بإنجليش تقربه من البات مسجزية كملو سينا حجي نابتينا يكون طبعا زملكت RST كنسجرينا كمون نابتي international affairs زملكت كنسجرينا أما جمريا مزيا غوني عب international space زجبر زلو ريوه سو أبز انتاي تري لهم زي حدا كابتوم أندرو كاربيكو زبهال PhD እንታይ ዝገብር ዘሎ ኣብዚ ዝሓለፈ I think ኣብ ሕፅር ዝበለ ኩነታት እዩ መፅዩ ዝተፈላለዩ ኣርቲክልስ ይፅሕፍ ኣሎ እሱ ድማ ኢትዮጵያ ክሳብ ክንደይ ኣብ ቀይ ባህር ቦታ ከም ዘድልያ ወይ ከዓ ንዓዓ ክሳብ ክንደይ ኣገዳስነት ከም ዘለዎ ብዝተፈላለየ መንገዲ ዝፅሕፍ ዘሎ ብዛዕባ ኢትዮጵያ ኣፍ ደገ ባሕሪ የድልያ እዩ ፀጥታ ናይ ቀይ ባህሪ ንስጋእታ ነቲ ናሽናል ኢንተረስት ናታ ክብል ከሎ ንዓይ ፀገም የብሉን እንታይ ግን ይክብል ድፍትን ዘሎ ብፍላይ ሓንቲ ኣርቲክል ፅሒፍዋ ዘሎ ራሻ ክትንቀቕ ኣለዋ ብፍላይ እቲ ምስ ኤርትራ ክትገብሮ ትኽእል ዝብል ሓደ ነዊሕ ኣርቲክል ፅሒፉ ኣብ ናይ ሓደ ፎሬን ፖሊሲ ዝብል መፅሄት ናይ ራሻ ድማ ፓብሊሽድ ኮይኑሎ እቲ ኣርቲክል ማለት እዩ እዚ እንታይ እዩ ዝብል ኣቦ ሩስያ እቲ ናታ ጂኦፖለቲካዊ ዝምድና ኣብቲ ዞባ ቀርኒ ኣፍሪካ ክትንቀቕ ትክእል ኣለዋ ሰለስተ ሃገራት ኣለዋ ብጣዕሚ ባላንስ ክትገብሮ ዘለዋ ኢሉ ዝገልፅ መነመን እየን ሰንከ መጀመርያ ራሻ ምስ ግብፂ ጽቡቕ ዝኾነ ዝምድና ኣለዋ እዚ ዝምድና እዚ ድማ ብጣዕሚ ዘገድሳ ይብል ካልእ ምስ ኢትዮጵያ ነዊሕ ታሪኻዊ ናይ 100 ዓመት ልዕሊ 100 ዓመት ዘቑፀረ ታሪኻዊ ዝምድና ኣለዋ ኣብዚ ሓፂር እዋን ዝጀመረቶ ድማ ዝምድና ምስ ኤርትራ ኣለዋ ይብል ኣሎ እዚ ሰለስተ ነገራት እዚኣቶም ባላንስ ክትገብረሉ እንተኽኢላ ካብ መጠን ላዕሊ ኣገዳስነት ክህልዎ እናበለ ነቲ ኢንተርናሽናል ኦዲየንስ ዳርጋ ንራሻ ኣብቲ ፖሊሲ ናታ ፀቕጢ ክፈጥር ዓይነት ዘረባ እዩ ዝጥቀም ዘሎ ስለዚ እንታይ ዝብል ዘሎ ግብፂ ናይ ግብፅን ናይ ኢትዮጵያን ክልቲኡ ኣዝዩ ኣገዳሲ እዩ ክልቲአን ከዓ ኣካላት ናይ ብሪክስ ስለዝኾና ኣብ ብሪክስ ራሻ ድማ ኣብቲ ብሪክስ ክኣትዋ ስለትደልየን ዝነበረት ናይዘን ክልቲአን ኩነታት ባላንስ ክትገብሮ ኣለዋ ተቐንዲ ግን ይብላ ኣሎ ንሱ እንታይ ደልያ ኣሎ ራሻ ምስ ኢትዮጵያ ተሻሪኻ ብጅቡቲ ገይራ ሓደ መስኖ ክሳብ ደቡብ ሱዳን ዝኸይድ ሓደ መስመር ክትከፍት እሞ ኮታስ ምስ ኤርትራ ዘለዋ ዝምድና በቲኻ ምስ ኢትዮጵያ ጥራይ ክትከውን ኣለዋ ዝብል መደምደምታ ዘለዎ ዘረባ እዩ ዝዛረብ ዘሎ ስለዚ እዚ ድማ እንታይ እዩ I think ብኢትዮጵያ ዝድፋዓሉ ዘሎ ይኩን እንታይ ክገብሩ ዝፍትኑ ዘሎ ንቻይናን ንራሽያን ኣብቲ ጉዳይ ናይ ኤርትራ ዘለዎም ዝምድና ጠጠው ንኸብልዎ ኢንዳይሬክትሊ ፀቕጢ ክፈጥሩ ይፍትኑ ኣለዉ እዚ ድማ ብዝተፈላለየ ሎቢይስትስ ካልእ እውን ኣሎ ክልተ ሰለስተ ድማ ብእንግሊሽ ነቲ ናይ ኣሜሪካ ኣፍኮርስ ኣሜሪካ ኣብ ኢዶም ስለ ዘሎ ነቲ ናይ ኣሜሪካ ኣብ ኢዶም ስለ ዘሎ ኣሜሪካ ኣብ ድሕሪኦም ኮይና ትድግፎም ስለ ዘላ ብምንታይ ኣረጋጊፅና ድማ ንእሽተይ ናይ ፋይናንስ ሓበሬታ ክበኩም ስለ ዝኾንኩም ስለዚ እንታይ ዝገብር ዘሎ እዚ ራሻ ኣብዚ ጉዳይ ናይ ኤርትራ ዝኾነ ምትእትታው ከይትገብር ምክንያቱ ራሻ ኣብ ቀይ ባሕሪ መደበር ክትከፍት ትኽእል እያ ከምኡ ዝብል ዘረባ እውን ስለ ዘሎ ንራሻ እውን ጂኦፖለቲካሊ ኣብ ኣገዳስነት ዘሎ ቦታ ስለ ዘሎ ቀይ ባሕሪ ኣገዳስነት ክህልዋ ስለ ዝኽእል ኤርትራ ድማ ብዙሕ ነገር ዕድላት ክትፈጥረላ ስለ ትኽእል ነዚ ነገር እዚ ራሻ ኣብ መንጎ ከምዘይ ተኣቱ ጠጠው ኢላ ተዓዛቢት ክትከውን ከም ትኽእል ንኢትዮጵያ ዋላ እንተዘይደገፈት ኣብዚ ጉዳይ እዚ ኢዳ ንኸይትእቱ ንኽዓግዝ ዝኽእል ዲፕሎማስያዊ ፅራሕ እዩ ዝገብር ዘሎ ሰብ እዚ ማለት እዩ ስለዚ ኣብ ትዊተር ብዙሓት ኤርትራውያን ብብርቱዕ ኣብ መልሲ ይህብዎ ስለ ዘሎ ዓቕሉ ፀይብዎ ነቲ ኤምባሲ ናይ ኤርትራ ኣብ ራሻ ዘሎ ሰባትኩም ዕገቱለይ ጠጠው ኣብሉለይ ብምባል ሓደ ምሕፅንታ ፅሒፍ ኣሎ እዚ ግን ኩሉ ሰብ ከስተብለሉ ዘለዎ እዩ ስለዚ እዚ ኩነታት እዚ ናበይ ገፁ ይምዕብል ከም ዘሎ ክንፈልጥን ከነስተውልን ክንክል ኣለና ከምዚኣቶም ዝኣመሰሉ ላውረንስ ገለመለ ዝበሃል ካልእ ኤክስፐርት እውን ኣብ ካልእ ኣምፂአልኩ ነይረ ኢትዮጵያ ብሰላማዊ መንገዲ ባሕሪ የድልያ እዩ ምስቲ ኢኮኖሚናታ ምስቲ ገለመለ ነቲ ዞባ ድማ ዓበ ሓገዝ ክህልዎ ክእል እዩ እናበለሱ ድማ ነቲ ናይ ኤውሮጳን ኣሜሪካን ዲፕሎማሲ ክእምን ይፍትና ኣሎ ጎኒ ጎኑ ፕራይም ሚኒስተር ናይ ኢትዮጵያ ኣብ ኤውሮጳ ብዙሕ መብፅፃሓይ ዝገብር ዘሎ ኣብ በርሊን ቀኒዩ ምስ ናይ ፈረንሳ ናይ ጀርመን ናይ ካልኦት ዓበይቲ ሃገራት ኤውሮጳ ክራኸብ ቀኒዩ ድሕሪ ዝተወሰነ መዓልታት ድማ ኣብ ኣውስትሪያ ከይዱ ምስቶም መራሕቲ ካልኦት ሃገራት ተራኺቡ ኣብ ቼክ ሪፐብሊክ ድማ ብዙሕ ስምምዕ ጌርና እናበለ እዩ ዝዛረብ ዘሎ ስለዚ ነዚ ኣብ ግምት ብምእታው ሕጂ እንታይ ክንርኢ ኢና እዚኣ ኔክስት ቶፒክ ራይዋ ኣብ ዝሓለፈ እዋን ምናልባት ንእሽተይ ብሬክ ክትኮነልና እንታይ ክንገብር ኢና መሲልኩም ጊቭ ሚ 1 ሰከንድ ኩሉ ግዜ ዘጋጥም ኩነታት ስለ ዝኾነ I really want to give you this one ክልተ ነገር ክቅርብ እየ ጊቭ ሚ ሰክ ከም መሰጋገሪ ክትኮነና ግን we are going to listen to this one
نفسي وقف مدرك ناتو قرصنا فتره واقع فيلونا نيو ببترا ببره كتسبا صباي بوين حساب كورارب دراما لو تاريخ يغدو ولا يغدو هجري. So أبزيان تايرين لنا Ethiopia wins 1.5 billion relief يبلنا له. سلازي Ethiopia زي relief زي حاجة زي يكونن رخيبهم. جن تايو زي نايزي أدا ناي حدا بليون ويك حدا حمشته بليون زي كابتن مينستري نايتي حلف نايتي سنترال بانك ناتهم زقالوا زي relief to aid to reform زي جزء جنزب زي من تايو توايبوهم زلوا تايب لالو. In a major development, Ethiopia has gained over 1.5 billion in saving from approved debt relief. That relief, as National Bank Governor Mamo Mehretu comes galotso iblalo. So, بزح إدان تقطن ديجير لهم زلون إداناتهم كاب مخفال نستوى السنة جزء نقطبو ويكا ريليف كاب تمخفال تطو نخبلوس لذي نابنت كندزي بليون نعداناتهم ولت كخفلوس قبام تنيرو نعوخ قطفوهم أبكال هيواتهم نخفوكس نخقبرو حاجة زي وهابهم علو إذا خان تايزري نازلو إذا هاجر ني مرحنتنا أبي ولا قط هاجر أب أزيو حدا جنيا درجة بس هنتلا سخم من نابلت ويكا فالخم نابلت كتكتسل يدلي والو بديهم لهم تهاجر نختكتسل يدلي والو سلازي زي دما انتايز نتنا أبي سرعات ملو دقفنا أمريكا نايم عرب عالم كمزلو أبغونو نايم عرب عالم أبغونو خمزلو زبر لنا حكيو رجيم تشينج يدليو كمزيلو أبزوانزي نتوكناتنا إثيوبيا تتوقع بلوي فتنلو مزي بتمساسلو زخيد بزحت كامبانيتات كابت هاجري وصلو تراي دي كوني I think أبزن كلتا معالتات أب أمريكا ني قداينا إثيوبيا زملكت مس إثيوبيا كمي عينا زمدنا كلو نالو نزبل عرستي تي كوميتي حدا كوميتي ناي أفريقيا زملكتنا أمريكا منجستي بزعبو حدا زربا ويكا زررب مس إكسبرتس كجبر مخانو تقليص الله سلازي زون بدرجة عالم بزح قلحتا تواهب وزوليو سلازي الزون قنو مستبهالن مرعين زديو قينو يسمعني. All right, so entire لنا كساب هجي استفلالي أرستات رينا لنا هجي we are going to watch a little bit ناي international زينا كن رينا كمن أبو محلاف ناقن حنت بزعبا إيرترا زلا كنتات سكنري other how can I do this give me a second زيا بزعبا إيرترا لا كندا زقات أمتيا كنفلتا زلنا. Presenting petitions. Oh, is this on presenting petitions? To present today petition E4603 signed by 868 petitioners that calls attention to the grave human rights abuses that are happening in Eritrea and the surveillance of by the Eritrean regime of pro-democracy Eritrean newcomers in Canada. For an investigation into the targeting of Eritrean Canadians, asks us to deny visas to those who promote hate or violence, asks for protection for Eritrean newcomers, and to ensure that settlement agencies use impartial interpreters, and asks on the Canadian government to impose Magnitsky sanctions on Eritrean regime officials. So, ab Canada had a petition متيلو أبتي بايتوناي كندا زدما نمنتاي كجبر زخليو نيرترا أجدا كم إمامين خجبر زدما منجست يرترا أنتم حدشتنا بكندا زمتو أبستفل عليه من قدي surveillance ويكا قطصر ويكا كتتل سلز جبر لومو أغلوم سلز ببلوم زلو من البات منجستنا كندا زخاني قبل المنجستي توساخي أجدا نخجبر ويكا أجدا نخجبر تعويتي زجبر زلو شو من تميت سبات زفرملو petition يزبحال زلو إذا دما كم قطر نفلتو نا إيرترا قداي بكل جزء أب نوفمبر ديسمبر زجمر بقلتف يلكان أب إجدا نيرترا نمتاو زجبر زمتشايو من البات تي I'm very sure تي زملكوتا كلات نايت منجستي ريوك كله خون جن كم زي لزمت توسخي إجدا نبيرترا كسب زخل كنتات مخانو كل سبك كنزبوز اللو قيني سمعني بتدقاقامي أزي كنتات زك حدش نقرأ يكونن كل جزء زتقاملو استراتيجيو ني إيرترا رجيم تشنجيت بوليسناتهم أبي إيرترا منقسنا مغيار نتحقر دما أبتوسخ تقامنا متاويو جن إريز ورديز تحبري تايبكم اللغو
ሰላማዊ ሰልፊ ድዩ ክግበረሉ ዝግባእ መብዛሕትኡ ግዜ እቲ ፔቲሽን ብህዝቢ ከም ዝቐረበ ዝበሃል ዘሎ ፕሮባብሊ ብመን ህዝቢ ተቐሪቡ እቶም ኣብ ካናዳ ዘሎ ዝያዳ ከብልዎ ይኽእሉ ግን እቲ ሓበሬታ ግን ናባኹም የብፅሐሉ ኳነ ኣገይን ክፋል ናይቲ ፕሮፓጋንዳ ዝግበር ዘሎን ነቲ ፀቕጢ ኣብቲ ኤርትራ ዘሎ ንምግባር ዝግበር ዘሎ ኩሉ ኣብ ኢትዮጵያ ዝግበር ዘሎ ህልቂት ይኹን ሞት ይኹን ጥሜት ይኹን ሽግር በቲ ስርዓት ናይ ኣቢ ዝኽተል ዘሎ ኣብ ኣምሓራ ይኹን ኣብ ካልእ ክልላት ግን ፀማም ዝንሂቦም ኣጆኻ ክንሕግዘካ ኢና እዮም ዝብልዎ ዘለዉ ስለዚ ፍትሒ ኣብዚ ዓለም ከመይ ከም ሰርሕ ንፁር ክኾነኩም ኢለ ካልእ ኣብዚኣ እውን ሓንቲ ቪድዮ ረኺበ ነይረ ንስማያ caused so much panic and anger amongst Western governments and institutions as well as Western TPLF's lobbyists and supporters. They all urge for immediate ceasefire and express concerns for the well-being of civilians. However, their main concern is to ensure that the TPLF does not completely collapse. Of course, this is not being done out of love for the TPLF, but they wrongly perceive that the TPLF can... እንታይ ንርኢ ኣለና ኣብዚ ብዝተፈላለየ መንገዲ ነቲ ናይ TPLF ወይ ከዓ ናይ ህወሓት ሓይሊ ኣብ ዝሓለፈ እዋን ንምድሓኑን ንዑ ንምሕጋዝን ንዑ ንምድሓንን ኩሎም ዓይነት ወፃተኛታት ሎቢይስትስ ካልኦት ኣብ መፅኦም ነቲ ስርዓት ንምክልኻል ብዙሕ ነገር ይግበር ከም ዝነበረ በንጻሩ እቲ ደሰይም ከም ናይ ትግራይ ዓይነት ውግእ ኣብ ኣምሓራ ዝግበረሉ ዘሎ ጠቕላላ ቆላሕታ ደይኮነሲ ዓፈና ኸማን በንጻሩ ይግበረሉ ከም ዘሎ ኣብ ኢንተርናሽናል ቦታ ንኸይመፅእ ግን እቶም ኣምሓራ ብዙሕ ፀቕጢ ይፈጥሩ ኣለዉ ብውሽጥን ብደገን ወላ እኳ ብኢንተርናሽናል ሚድያ ኮምፕሊትሊ ብሎክ ኣውት ተዓፅዩ ከም ዘሎ ገይሮሞ እንተለዉ ስለዚ ኣገይን ናይ ኢንተርናሽናል ሚድያ ከመይ ኣካይዳ ከም ዘለዎ ምናልባት በሪሂልኩም ክኸውን ይኽእል ግን ኣከከም ኩነታቱ ናባኹም ከብፅሐ ክልተ ሰለስተ ፅቡቓት ዜናታት ክንሰምዕና ሕጂ ተስፋ ዝባየ ንሳትን ድማ መጀመርያ በዚያ ንጀምር it's very very interesting ብኤርትራውያን ዝውነን ትካል ኣብ ደቡብ ሱዳን ዝዓበየ ፀሓያዊ ፀዓት ተሰሪሑ ኣብ 2011 ናብ ሱዳን ጨንፈር ዝኸፈተ ብኤርትራውያን ኣሕዋት ዝውነን ኣፕቴክ ኣፍሪካ ኣብ ደቡብ ሱዳን ዝዓበየ ፀሓያዊ ፀዓት ሰሪሑ ኣፕቴክ ኣፍሪካ ምስትን ከተማ ጅባ ሓይሊ ኤሌክትሪክ ዘቕርብ ብኤርትራውያን ዝውነን እዝራ ኮንስትራክሽን ካምፓኒ ክልተኣዊ ስምምዕ ብምግባር እዩ 26 ሜጋዋት ዘፍሪ ፀሓያዊ ፀዓት ክሰርሕ ኪሉ መስራትን ላዕለዋይ ሓላፍን ኣፕቴክ ኣፍሪካ ኢንጂነር ግርማይ ኣብርሃም ምስ ቢቢሲ ኣብ ዝገበሮ ቃለ መሕተት ርእስ ከተማ ደቡብ ሱዳን ዝኾነ ጅባ ሓሓሊፉ ምቁራፅ ኤሌክትሪክ ከጋጥመ ከም ዝፀንሐ ምግላጽ እዚ ሕጂ ስራሕ ጀሚር ዘሎ ፀሓያዊ ፀዓት ግን ንኹሉ ፀገማት እታ ከተማ ዝቐርፍ ከም ዝኾነ ሓቢሩ እዚ ፕሮጀክት ኣገልግሎት ምሃብ ምስ ጀመረ ከተማ ጁባ ብቐትሪ 30 ሚእታዊት ካብቲ ቅድሚ ሕጂ ትጥቀመሉ ዝነበረት ብነዳዲ ዝሰርሕ ጀነሬተር 70 ሚእታዊት ካብዚ ብኣፕቴክ ዝተሰርሐ ፀሓያዊ ፀዓት ትጥቀም ከም ዘላ ኢንጂነር ግርማይ ኣብርሂ ብማእከላይ ገምጋም እዚ ፀሓያዊ ፀዓት ኣብ መዓልቲ ካብ 9 ክሳብ 120 ሜጋዋት እዩ ዘመንጩ ኢሉ ኢንጂነር ግርማይ ብምስዓብ እዚ ፀዓት እዚ ንልዕሊ 500,000 ሰባት መዓልታዊ ኣገልግሎት ናይ ምሃብ ዓቕሚ ኣለዎ ይብል ንሱ ኣገዳስነት ተተካይ ፀዓት ምስሉ ክሊማዊ ለውጢ ብምትሓዝ ኣብዚ እዋን ኣብ ኣፍሪቃ ጥራይ ዘይኮነስ ኣብ መላእ ዓለም ኣገዳስነቱ ከምዚ ትሪእዎ ዘለኹም ኤርትራውያን ኢንቨስተርስ ወይ ከዓ ሰብ ራእስማል ካፒታሊስትስ ዝገብርዎ ዘለው ሱር በተኻዊ ለውጢ ኣብ ቁጠባ ናይ ደቡብ ሱዳን ከምኡውን ኣብ ካልእ ሃገራት ኣፍሪካ ናይ ብሓቂ ዘኹርዕን ዘሕጉስን እዩ ኤቭሪ ታይም ከምዚ ክትርኢ ከለኻ ፍርቂ ጎንኻ ኣፀቢቑ ይሕጎስ ምክንያቱ ኤርትራዊ ሓውኻ ኣብ ከምዚ ደረጃ ንቅድሚት ገስጊሱ ለውጥን ዕቤትን ከምፅእ ከሎ ብቁጠባ ክዓቢ ከሎ ፅልዋ ክገብር ከሎ እዚ ካምፓኒ እዚ ብተደጋጋሚ ኣብ ብዓለም ደረጃ እውን ብዙሕ ግዜ ዝርቋሕ ዝነበረን ጠመተ ዝረክብ ዝነበረን ሸፈና ዝረክብ ዝነበረን ኣብዚ ናይ ግሪን ሬቮሉሽን ወይ ከዓ ናይ ፀሓይ ካብ ጋዝ ካብ ነዳዲ ወፃኢ ዝግበር ፀዓት ኣብ ምፍጣር ዓብይ ብቅዓት ዘለዎን ብደረጃ ሓረስቶትን ነቲ ቁጠባ ናይ ሃገር ይኹን ኣካይዳ ናይ ሃገር ሱር በተኻዊ ለውጢ ክገብር ዝኽእል እዩ ብማዕረትን ሕጎሶ ግን ማዕርዩኻ እንታይ ከም ስማዓኩም ዘሎ ይፈልጥ እየ ስለምንታይ ከምዚ ዓይነት ፀጋታት ኣብ ዓድና ክኸውን ዘይተኻለ ስለምንታይ ዘይተፈቕደ ብርግፅ you can name a lot of things ብዙሕ ነጥብታት ክትጠቅስ ትኽእል ኢኻ ሓደ ካብኡ እዚ ዓይነት ሪሶርስ ንክትእትውን ይፍቀድ ድያ ኣብ ኤርትራ ከምዚ ዓይነት ንክትገብር ከይፍቀዶ ምስቲ ዘሎ ሳንክሽንስ ክንዲዚ ዓይነት ሪሶርስስ ንክትገዝእ ይፍቀዶ ከምኡ ሰሪሕካ ኸ ክሳዕ ክንዱ ግብረ መልሲ ከም ካፒታሊስት ክትረኽበሉ ትኽእል ዶ ንዝብል ሕቶ መልሲ ስለዘይብለይ ክምልሶ ኣይኮንኩን ብሓፈሻ ግን ከምዚ ዓይነት ብቅዓትን ተመክሮን ዘሎም ኢንቨስተርስ እዮም ዘለውና እዚኦም ሰባት እዚኣቶም ወላ ብስሞል ስኬል ኣብ ኤርትራ ንኽዋስዑ ዕድል እንተተዋሂብዎም ተመክሮ ዘለዎም ብቅዓት ዘለዎም ስለዝኾኑ ሓደ ካብቲ ዝዓበየ ፀገም ናይ ኤርትራ ናይ ፀዓት ፀገም እዩ ተመሳሳሊ ምናልባት ክምለሰኩም እየ ኣብዚኣ ንሽተይ እናተዛረበ ይቐፅል ኣነ እንታይ ገብር
ኣብ ኤርትራ ዝተፈተነ ንእሽተይ ፕሮጀክት እውን ክንርኢና ብዛዕባ እዚ እስከ ንቐፅል እዚ ዕዙዝ ኮይኑ ከም ዘሎ ይዝገልጽ ኣገዳስነቱ ዕዙዝ ስለ ዝኾነ ከዓ ብጀካ ኣብተን ቤት ጽሕፈት ከፊትና እንሰርሓለን ዘለና ሃገራት ኣብ ካልኦት 29 ሃገራት ዝተፈላለየ ፕሮጀክትታት ሒዝና ኣብ ምስራሕ ንርከብ ኣለና ይብል እቲ ኣብ 2006 ኣብ ኤርትራ ዝተመስረተ ኩባንያ ፀሓያዊ ፀዓት ኣብዚ እዋን ኣብ 3 ኣህጉራት ኣብ 13 ሃገራት ጨናፍር ብምኽፋት እናሰርሐ ይርከብ ኣብ ኣፍሪቃ ኣብ ሴራሊዮን ጊኒ ላይቤሪያ ኒጀር ደቡብ ሱዳን ጫድ ሪፐብሊክ ማእከላይ ኣፍሪቃ ኡጋንዳ ዲሞክራሲያዊት ሪፐብሊክ ካልእ እውን ብተመሳሳሊ ኣብ ካልእ ዝረኸብክዎ ሶላር ፓወር ኣብ ሓደ እዚ UNDP ዝበሃል ዝገበሮ ፕሮጀክት ኣብ ከባቢ ኣረዛን ማይ ድማን ይመስለኒ ሰባት ብዙሕ ለውጢ ከም ዝገበረ ዝገልጽ ሓበሬታ ርየ ነይረ ጀስት ዋንስ ከምዚያ ትሪእዋ ኣለኹም ብንእሽተይ ፕሮጀክት ግን ኣብቲ ከባቢ ሱር በተኻዊ ለውጢ ክፈጥር ከም ዝኽኣለ እቲ ግሬድ እቲ ከምዚ ዓይነት ቴክኖሎጂ ድማ እዩ ነታ ዓዲ ዘድልያ ዘሎ It's been exciting to see how everyone has come together to make this project just a huge success. It's not just about energy, it's also about real transformation that has happened in the lives of people. Energy development and the solar plant here has been a catalyst for the economy, for basic services, for health, for water, for schools. The way life has changed significantly in this area as a result of the project. So it's very heartwarming for me. Wow. I have a huge sense of pride to see something. Imagine ክንደይ ህይወት ምተፈትሐ ነይሩ እዚ ነገር እዚ ከምዚ ዓይነት ፕሮጀክትስ ሞር ኤክስፓንድ እንደዝኸውን እዚ ዓይነት ሴክተር እዚ ሞር እንተዝድፍኣሉ ፀሓይ ኣላትና ኣምላኽ ዝሃበና ፀጋ ስለዚ ሰብ ካብ ገዝኡ ክነብር ምኻለ ክሳብ ክንደይ ፖቴንሻል ከም ዘለዎ ንዓድና ንኽትቅይር ናይ ነዳዲ ፀጋታት ወይ ካብ ከርሲ መሬትካ ዝወፅእ ዘይኮነ ንኣብነት እዚ ፖሊሲ እዚ ኣይ ዶንት ኖ ትገዳ ብኸመይ ፅልዋ ክገብረሉ ይኽእል ፅንኢለ እውን ኣብቲ ናይ ፅንኢለ ክተቕሰዮ እዚ ጉዳይ እዚ እዚ ሶላር ካብ ደገ ክመፅእ ተዝኸውን ኢማጅን ነፍሲ ወከፍ ኤርትራዊ ኣብ ደገ ዘሎ ንገዝኦም ሶላር ንኽእቱ ፍቃድ እንደዝወሃብ ነይሩ ወይ ተኽእለሎ እንተዝበላእቶም ትፈልጡ እስከ ሓበሬታ ፀሓፉልና ፕሊዝ ከምዚ ዓይነት ክግበር ዝኽእል ነፍሲ ወከፍ ሰብ ኢቭን ንገዝኡን ንጎረቤቱን ክገብር ዝኽእል ቴክኖሎጂ እንተዝእቱ ነይሩ ሓደ ካብቲ ኣብቲ ሕብረተሰብ ዘሎ ናይ ፀዓት ፀገም ብዙሕ መፍትሒ መገበረ ነይሩ ኮይኑ ይስማዓኒ ንዓይ እስከ ንእሽተይ ንስማዓዮ እዚ ክሳብ ክንደይ ኣብቲ መነባብሮ ናይቲ ህዝቢ ለውጢ ክገብር ከም ዝኽኣለ thing like this which is massively successful. Wow. እዚ ፕሮጀክት እስቲ 111.7 ሚሊዮን ጥራይ ዝወሰደ እዩ ን40,000 ሰባት ድማ ኣብ 33 ቪሌጅስ ዓድታት ዘለዉ ከርብሕ ዝኽእል ይብለካ ኣሎ ዋው ባይ ዘ ወይ ተዘክሮ ኮይነና ኣነ ኣብ 98 ማእቶት ኣብ ዓረዛ ስለ ዝነበርኩ ተዘክሮ እውን ኮይነን ኣሎ I think this has been one of those success projects which can say are really having an impact in terms of transforming lives, but also making sure we leave no one behind. This project is really in line and well aligned with the government priority of taking energy to the people, as well as well aligned to the agenda. ኣብዚ ሓለፈ ከምዚ ዓይነት ፕሮጀክት ኣብ ከባቢ ደቂ ኣምሓረ ዝተገበረ ብባንኪ ልምዓት ኣፍሪካ ዝተገበረ ኢልና ነና እዚ ካልእ ስለዚ I really hope ከምዚኦም ዓይነት ትካላት ኣትዮም ነቲ ሕብረተሰብ ሱር በተኻዊ ለውጢ እዚ ፀዓት ማለት at every sector እዩ ነቲ ሕብረተሰብ ክሕግዞ ዝኽእል ልዕሊ ኩሉ ድማ ተፈጥራዊ ፀሓይ ዘለና ሕብረተሰብ ስለ ዝኾንና ኤሌክትሪክ ዘይነበሮ ኤሌክትሪክ እንታይ ምዃኑ ዘይፈልጥ ዝነበረ ሕጂ ግን ኣብ ገዝኡ እዚ ኤሌክትሪክ ክረክብ ከሎ ዓብዪ ፀጋ እዩ እቲ ተምሃራይ ክፅንዕ ክኽእል እዩ እቲ ህዝቢ ኣገልግሎት ክረክብ እዩ ስለዚ እቲ ብልጫታት ኣዝዩ ጉሉሕ ኣበርክቶ ናይ መብራህቲ እዚ ልዑል እዩ እዚ ከባቢ ዝረኽብ ገጠራት እዩ መብራህቲ ዘይኮነ መጎጎ ኣሎ ጥሓንቲ ኣሎ ናይ ማይ ሕቶ ኣሎ ናፋግሮ ኣሎ ናፈላእ ኣሎ ብዙሕ ነገር ኣገልግሎት እዚ ፕሮጀክት እዚ ስለዚ ልዕሊ ብርሃን ዝስራሕ ነገር እውን ስለዘይለ ንሕና እዚ ተረኺቡ ዘሎ ፀጋ ተዋፅል ጥራሕ እተን ካልኦ እዚኣት ዋሕታት ኣትወል ጥራሕ ዝነበሩ ኣምላኽ ዝበርቖም ዓዲ ጥራይ ዝብል ኣነ እዚ ዕድል እዚ ዝረኸቡ ናይ ብሓቂ ኣብ ነቅድነርና ብልንቃጦ ንጥሕንፀፅ ኢለና ሕድላ ሓሊፍና ይፅቡቅ ኣለና መብራህቲ ኢና ብመብራህቲ ክናወልዕና ንኸይድ ኣለና ፅቡቅ ኣለና ብትኪ ዓዊርና እንጀራ ክንስንክት ከለና ሕጂ ግን እቲ ዘለዎ ተመሓይሸ እንጀራና ወሊዕና ንስንክት ወሊዕና ደቅና ንነስዕ ሕጂ ከዓ ኣጥሒና ከዓ ነዚያ እንዳጥሕና ከዓ ወሊዕና ንኮን ምሸትን ደቅና ንነስዕ ኣለና ንድረር ኣለና ብሓቂ ንሕና ሕጉሳት ኢና ንደይ ከምዚ ድየብሎም ድማ ከም ይፍጠር ኣሎ ከምዚ ንሕና ተሓጒሽና ኣለና ጎረብትናን ሃገርናን ብርሃን ይፍጠር ኣሎም ከማና ይሕጎስ የድላና ሓጎሰይ መግለፂ ብሉ ፅቡቅ የድላና
ፓራሹት ነው ልክ ጽቡቅ ሓደ ዘለዎ ፓራሹት ካኒ ሰለስተ ግበር አራት ግበር ብጉም ተራ ህብት ይትርክ ፓራሹት ካኒ ስራሕ ኣለዎ ከምኡውን ኣብዚ ናይ ዝኾነ ሓበሬታ ናይ ሚድያ ናይ ሙሉእ ሃገራት ዓለም ኣሎ ብጉም ንከታተሎ ማዕጡን ታብሌቱን በሪኦ ዕዘቦ ዘሌካ ሚድያ ትከታተል እውን ዓብ ሓበሬታ ኣለዎ ስለዚ ዝዓዚ ስራሕ ምዃኑ in terms of improving education, since the energy is also extended to schools, but also importantly in terms of environment. ናይ ብሓቂ ዝሕጉስ ዜና ናይ ብሓቂ ዝሕጉስ ትርእዮ እዩ ስለዚ እዚ ቴክኖሎጂ እዚ ዓብይ ተስፋ ዝህብ ኩሉ ሰብካ ክደፍኣሉ ዘለዎን ክሓስበሉ ዘለዎን ኣይ ሆፕ ከምዚ ዓይነት ፕሮጀክትስ ድማ ሞር ክኣትውሞ ነቲ ህዝቢ ዓብ ለውጢ ክገብረሉ ኣም ሹር ነዚያ ዝረኣኹም ልብኹም ሓጎስ መሊልኩም ከም ዘሎ ከምቲ ናይ ሓውና ኮይኑ ኣብ ኤስያ ኣብ ህንድን ፓፓያ ወፃዓት ብቴክኖሎጂ ብዲጂታላዊ ስራሕትን ብተተካእ ፀዓትን ለውጢ ዘምፅእ ዘለው 50 ትካላት ተባሂሉ ተረቂሑ መንባሩ ሶ እዚ ሓውና ድማ ከምኡ ዝትካል ናቶም ማለት እዩ ናይ ብሓቂ ሱር በትኻዊ ለውጢ ኣብ ደቡብ ሱዳን ኣብ ጁባ ዝፈጥር ኣብ ደቡብ ሱዳን ከምኡውን ኣብ በዓል ኡጋንዳ ኣብ ካልኦት ሃገራት እውን ኣብ ብዙሕ ቦታታት ዘለው እዮም ስለዚ ናይ ብሓቂ ደስ ዘብል ኩነታትን ክስተትን እዩ ጎኒ ጎኑ እናኸድና ከለና ካብ ፅቡቅ ዜና ከይወፃና ከለና ኣብዚ እውን ሓንቲ ፍላይናስ ትበሃል ኤርላይንስ ናይ ስዑድያ ኣብ ሶምን ክልተ ግዜ ይመስለኒ ሶምናዊ ክልተ ግዜ ካብ ዕለት 17 ወርሒ 1 2024 ጀሚራ ኣብ ሶምን ክልተ ግዜ ካብ ጅዳ ንኤርትራ ፍላይት ክትጀምር ከም ምዃና ገሊፃ ኣላ ስለዚ ኣብ ስዑድያ ዝነብሩ ሰባት ብቀዳማይ ኣብቲ ናይ ኤርላይንስ ነቲ ቱሪዝም ድዩ ነቲ ሰብ ንዓዱ ዝኸይድ ድዩ ዓብዪ ኣበርክቶ ክህልዎ ይኽእል ከምዚ ዓይነት ፍላይት ክህሉ ከሎ ክንብል ከለና ኣይ ሆፕ ከምዚ ዓይነት ስጉምትታት ድማ ብፍላይ እቲ ቱሪዝም ዝበሃል ሴክተር እዚ ሶላር ኤነርጂ እዚኣቶም ነቲ ቁጠባ ናይቲ ሕብረተሰብ ናይቲ ሃገር ሱር በትኻዊ ለውጢ ክገብርሉ ዝኽእሉ ፅላታት ኮይኑ ይስማዓኒ ስለዚ ኣብዚ ድማ ብዙሕ ተስፋ ንገብር ፅቡቅ ነገር ክህሉ ተመሊሰ እውን ፅኒሕና ክንሪኣ ኢና እዚኣ ጉዳይ እዚኣ ሕጂ ኣብታ ኔክስት ዝበልኳ ርእስቲ ክሰግሬ መጀመርያ ናብኣ ከይከትኩ ከለኹ ነዚኣ ክገብረልኩም እሞ ድሕሪኡ ኣብቲ ናይ ኣረጋይ ሓጎስ ክሰግሬ ንእሽተይ ኣባ ድማ ይህምሂን ክንበሃል ክንፀንሕ ኢና ሶ ሕጂ ኔክስት ቶፒክ ናተይ ምናልባት ኣብዚ እዋን እዚ ኣብ ሶሻል ሚድያ ናይ ማሕበረሰብና ብዙሕ ኣቓልቦም ብዙሕ ቦታን ሒዙ ዘሎ ኣርእስቲ እዩ ንሱ ድማ ኣብ ብፍላይ ኣረጋይ ሓጎስ ዝገብሮ ዘሎ ቪድዮ ብዛዕባ እንታይ ምናልባት ደይረኣኹሞ ክትህልው ትኽእሉ ኢኹም እስከ ንእሽተይ ንስማዕ እዮ ነዊሕ ቪድዮ ገይሩ ነይሩ ንዓይ እውን ጠቒስኒ ነይሩ ብዛዕባ እስከ ንእሽተይ ንስማዕ I think ንኹልና መብርሂ ዘድልዮ ኩነታት ኮይኑ ይስማዓኒ ኣወል ስዒድ ምስ ዘርእሰናይ ግርማይ ዘረኸብኩ ኣነ ኣብ ናይ ሓድነት እዋን እውን ኣይነበረን ንመን ጠቒሱ ንመን ኣይጠቐሰን ንዓይ እንታይ ይዓጠኒ መን እዩ ኣወል ስዒድ nothing ولا حنت نجار زي استقبلكم هاي همام أسقطكم قبل همام انتهى لكم دي سبعة دي نيرهم نيواني بونو في لذي هاي تجد ولا سبعة كيم نال سحق نجاركم اجهلوا لوقت بيوم زاد ميمون اوكي حجوز قبل زل أنا يندقوا ماني عدالين دي عدالان جيروجن نيرو دي نحن هم كارس كلنا حدنا نيرو دي أنصار كذا أجازين كلنا نيرو دي أنسلام باكستاني باورا جنب باكل ماني نمن كعدلهم إذا مسافات عدلهم دلوا خنيرهم اليوم بحكي نيرهم يعني بونو سلازي هاي تقدسي إلنا عتينا مالي سلازي أنت يا أخي بدل يزل لو حجاني أتي أول سعيدنا أرجع حبوس هاي تقصون سلام تاين خالد تقصو تاين ما تقصين مع أول سعيد تاين وصالي أنت يا قبر لنا كاز قبر قوة تسني دال كان حد الناس يخوف القوة وقت تسني دال تعرفوا واساي لا خاطر لخباتين عشان ما يقول لهم قال يقول لهم هلولو تقال بيقولوا لنا حني زي زغون حزب زي فوارينا حكي خاني اول سعيدو غلدو ما مز مزت نطر لهم اتم سوات اسكي واساي زي جورج درارز بحال زخل لخن قال ساو دير كلام سنه حد ما عندهم سنه حوشنا سكيت لا نايتو بيقول نيرو دي بزعبا افازارو نيرو بزعبا حدነት بزعبا غازين بزعبا تግራይ ትግርኝ ኣብቲ ኩሉ ክንደራገም ከለና እስላማዊ ክስተና ይባል كله نيرو دي انا برنكو حج سلام تعمل على الشغل ولا اليوم تراخين ويلكم يو كابس جبرت ولا لا سو ابزيا تا غداي زلا ابزيا حجي تا تزارب زلا رس انت يمثلكم اول سعيد حتى حتى نيري ابز حلفو واندما مليس لي نيرو انتي يلو مليس لي تا تزارب زلا نشي اسكتهم دي سمعكم ما كتلو تقوليهم اتملخت دما اقداسنا سلو زلو تمليسه مبرهك كبيانا نيرو خبزنا نيون نعوز ترى وصال زنبر إيرتراويان دياسبورا بز ጉዳይ እንታይ ክኸውን ኣለዎ ዝብል ሕቶ ድማ
جورجو درار هي وتحتي تننيرو خبزن نيو نعوز ملكتون كملسي حز ودحا بوي أنت جورج حوي حجزا حطوها سمكا تقيسة بحقنيا سمعت كملسها الكاف قدلي أب كومنت تختاتلتي حتى نلوص لزبالكاني كبري خالنا ناي تختاتلتي إيرترا متاعي هذا دكاخت مصون ديهم موراتاكو هب كل شاف عالم كتوكو بيهم دكخان دكاينكو كراخو بيهم إذن خون زوم زلنا مبا استخفلنا ولدوينا كهلف صنحة تصابوكو نزز بتصباح تبهال معلت زي بلون مقبارو ينيرو متشم لو مريحنا الشعبيه انتي كحلف كم صنحه اب حدا زرائي معرف تبصي عندي مغلاصو ايدلني قرب امنغون كوينم هاجر زواغيلا تمال تግራይ تسعر لو ما ابي سعر زبلو فتصم طفعت هاجر طراي زمناي وحيده حسرات الله ازيوم ما يصرايلكم شعو كاب زبز زلو غنشل ولدو هاجر حيزو زقبر يله بحر حيزو زموت يله صريتن حساب زي بلان ناي بحران مدران لبريتو زحزت إيرتراخ قد في زرابارب زلو زولدو ولاتني حساب في اللي يجيرو السنحكو ولاد إيرتراي حوي حفتخا كنكب كوينا انت التلازم ناس لن تصبقيهم تصبقينا خدوون وخسرحو صنيهم دقنا نمهار حزبنا ننكح نفقر نتحققف ام مسرح حجرن حبرت السبن 30 عامت وحداتين شعبيا موائل كم زجاج أجير كخبر صنحة شدود بعقل تسعيري متصورنا يملكعنا متأمنا خطفوا يوم كسرحوا صنيحهم هجرت أميخات سرح تسريح حد ما سلا زعق على الحفاش سلازي من قستن حزبني إرترا خبا وتأذن له حزب الصبي السنيتي لبنا حد متحققاف من مهار exactly تملسري ما لهم نزياي مليس اللي تحتو حجي نارجع حجوز كم زمنا البعض تثبيتناتكم كالك هون خليو كم زي بتصرفي ويسلم تاي كميل كاني ويسلم تاي كميل كاني يكون انت زربا رجع حجوز تكل حكو نيرو قد ما يجميرو نحدنا تزبير ترا اسلامون كريستيانون ناي كبسان ناي قولان تشعاتي بهيرات حواقف نخنبر حدنت نكهلو زنو حوان زسرحن بزح تصابوتاتن صرفن وردتن بسنكو زرخبن سبيو سلازي بتخكل كبر زغبو سبيو من البات اول عايز ملسلي نتسرحناتي وي فلوي ابركتو سلازغبركو زي كونس حتى سلازنبرات يمليسو تزي زعربت صنع دما تي حلافنت ابدغ زلو سب انتاي كغبرالو نزبل دامبر نجورجو من البات بفلوي كمسجن وي attention نخركب يلو زغبرو الى يعمني يعني سلازي ابتا بوتا ابتا نتبناي ارجع حقوسك ملس ارجاي ياس تغكل علىها كندا خاي شرحكون كندا خاي بركتكون ابتني حدنتنا حزبك وارد كله حزب قلمله بعقمينش يوسب النيري جن كندا خا ابتي بلاتفورم وسي اي صاركون تغكل ابزيا مساغا زكات يبلين زباسون يبلين رايغن تايك بلاك ايدلي كم تقدم نحدنت صرحو زنبركا ببزح وكان بدهوتات ابز مصلو زلو نقع زي مفتار حجون بتخكل اول سعيد كبرز جباكا وي اول سعيد وين من البات ات انتنشن ات علاماناتو فللي يا مونغو يرتراوين كفترو يزبل امنات يبلين مخنياتو كافللي صلاين بر يرترا تربح زبل امنات سلا بلي نحنا اب كندت موحدنا حنت كابتي بزلعه كنسرح الله زلنا نقعات كينا بزح بكوتات كينا بزح صقمات كينا بزح سلازي منالبات اذا تارستي كساب كندو كم تزبل كايو اول رقيحو كاون نافت سرح كافلو يا بركتو زلو وي فلو لو تخبر زخل كوينا يسمعنني نعي ونكرو حن وي كندني لو زغبرو فيديو كوينا يسمعنني اول سلازي تقاسنون وي سلازي مسجننون نتسرحي زياده يبرتعون يتكمون كوينا يسمعنني انتاي كن كنقبر لنا حتى سلازي حطتكو تحط دما نافز بير تركبس سلازي غبو ايو ملسي هيبو زبل امنات يزلني تمهرون تبلدما تمرت سلازي خونه تحستو يلخوني ليزامن ابزيار استزياغن قال منقد انت داي فطرنا زبلت خويني يسمعني هو بزح سعير كايخا بزح بركيت كايخا نتهزبي عب حد نتقصنا بزح غير كايخا سلازي نزغبو كبر مهاب اقداسنت هلو انا دما كبر لاني نتحبرتسب بحدا كنبر بحدا نخسرح حد نت عقب نخيد تهزب دما بهيمانوت بعليت باوراجا
ብቀቢላ ብዞባታት ንኸይፈላለየ አንጻሩ ንሰርሕ ሰብ ኩሉ ግዜ ክብርለኒ ምናልባት ክንዳኻ ኣብቲ ሚድያ ኣብ ፖለቲካዊ ነገር ብዙሕ ኣይተሳተፍኩን ብርግፅ ፅቡቅ ኣለኻ ግን ነዚ ነገራት እዚ ከም ብኮን ተመላልዩ ዝኸይድ እምበር ውድድር ጌርና ይንወሰዶ there is no competition in here ንሰርሖ ዘለና ዝመላልዕ ስራሕ እዩ ናይቲ ሓደ ይምልኦ ሓደ ይወስኸሉ ሓደ የፀብቆ ሓደ መሊሱ ይዕምቆ ሓደ መሊሱ ሓድሽ ማኣዝን የትሕዞ ሓድሽ መብርሂ የምፃሉ ከምኡ ክኸውን ክኽእል ኣለዎ ዘለና ኩነታት በዳሂ መድረክ ስለ ዝኾነ እቲ ሕብረተሰብ ድማ ከም ንሪኦ ዘለና እቲ ሃገር ኣብ ከመይ ደረጃ በፂሓላ እቲ አንጻር እቲ ሕብረተሰብና ዝኸይ ዘሎ ዝነበረን ዘሎ እንተሪናዮ እውን ኣዝዩ ሓያል ሓይሊ ዝተወደበ ሓይሊ ብዙሕ ፀጋታትን ብዙሕ ሪሶርስን ዘለዎ ኣብ ሚድያ ድማ ዓብይ ዓቕሚ ዘለዎን ዓቕሚ ጥራይ ዘይኮነስ ፀጋታት ዘለዎ ብዝሒ ዘለዎ ስለ ዝኾነ አንጻር ሜይንስትሪም ሚድያ ወይ ከዓ እቲ ዝለዓለ ምዕራባዊ ሚድያ ክትምክት እንድሕር ኮንካ ብዙሕ ፀጋታትን ብዙሕ ክእለትን ብዙሕ ዓቕሚ ሰብን ከድልየ ይኽእል እዩ ስለዚ እዚ ሕጂ ዝግበር ዘሎ ዳይቨርሽን ወይ ከዓ ካብቲ ቀንዲ ዕላማ ወፂኻ ኣብ ናሕትሕትካ ምትኹኻስ ጠጠው ክብል ናተይ ምኽሪ ዘድልየኩም ወይ ናተይ ማዕዳ ዘድልየኩም ኣይኮነን ኣረጋይ ድማ I really hope እቲ ኩነታት ኣብ መንጎ ምናልባት ምሳይ እኳ ዝኾነ ውልቃዊ ፀገም የብልካ ንፈልጥ እየ ዘራኸበና እውን ኣይነበረን ቅድሚ ሕጂ ኣብ ካልኦት ከጥቅዑ ከለዉ ዲፈንድ ጌርካ ኒኻ የኸነየለይ ክብለካ ይግባኒ ነይሩ ቪድዮ ኣይገበርኩን ኣጋጣሚ በዚ ኮይኑ በቲ ግን ኣነ ንስኻ ናብ ሕማቕን ፅቡቕን ኣይተረኸብናን ሕጂ ዝበልካየ እውን ንዓይ ከምዚ ፀርፊ ወይ ነቐፌታ ኮይና ይስማዓንኒ ሓቂኻ ረኺሕካ ክንዳኻ የገልገልኩን ምናልባት ልዕለኻ ክብሪ ዝተዋሃበኒ ኮይኑ ተሰማዓካ ድማ ክስማዓካ የብሉን ነቲ ንስኻ ትሰርሖ ዝነበርካ ንዑ ዝመስል ስራሕ የሰርሕ ዘለኹ ካብኡ ፍልይ ዝበለ ስራሕ ኣይኮነን ወይ ከዓ ኣንጻርካ ኣይኮነን ትስራሕ ብከምዚ መንገዲ እንተረኣናዮ ድማ እቲ ሕብረተሰብ ናብ ዝለዓለ ዕላማ ኣድሂቡ ክሰርሕ ይኽእል ከምዚ ንሪኦ ፀናሕና ዝተፈላለየ ተስፋ ዝህብ ሓበሬታታት ዘሎ ድማ ኣነ እውን ብዓቕመይ ንዑ የገብር ዝኽእል ንስኻ እውን ንብድነዊሕ እዋን ዝተዋሳእካሉን ዝፃርካሉን ዝደኸምካሉን እዩ እምበሃር እዚ ካብ ኮነ እቲ ተመላልዩ ዝኸይድ እምበር ኣብ ውድድር ዓይነት መንፈስ ኣይንእቶ ክብል ይደሊ ከም ወትሩ ድማ እቲ ንኸዶ ዘለና ጉዕዞ ንኩሉ ተመላልዩ ተደማሚሩ ንሕብረተሰብና ዝጠቅም ክሳብ ዝኾነ ኣጆና ክብል ይደሊ ንኣረጋይ ሓጎስ ሰፖርት ግበሩ ከምዚ ንእሽተይ ነገር ምስ ተፈጥረ ዓብ ጎቦ ክኸውን ኣይነፍቅድ ፕሊስ ዓቕሊ ምግባር የድሊ ምናልባት ኣረጋይ ሓጎስ ከም ሰብ ክጋገኽል ኣነ ክጋገኽል ካልእ ክጋገኽል ሓንቲ ቪድዮሲ ናይቲ ኩሉ ዝሰርሖ ቡጌርካ ክድምድመ የብልካ ንሰብ ኣብ ሓንቲ መዓልቲ ሰብሲ ሓሪቑ ብካልእ ጉዳይ ሓሪቑ መፅኡ ክዛረብ ይኽእል እዩ ብሓንቲ ቪድዮ ንሰብ ደምዲምካ ግን ናይቲ ኩሉ ቀደም ዝሰርሖ ዝነበረ ሽሙ ከተበላሹ ወይ ከዓ ናብ ከምኡ ምግያይ ከም ባሕሪ ክውገድ ዘለዎ ኮይኑ ይስማዓኒ ኣነኻ ሕጂ ዝውስኸሉ ላምባ ወይ ዝቕስቅሰሉ ነገር የብለይን ዝኾነ ጉድለቱን የለን ብኩሉ ወገን ኣረጋይ ሓጎስ ኣይሆፕ ኣብ ስራሕካ ክትቅፅል ኣሽባት ገለመለና ተጠቃቃስካ ደይኮነ ናብቲ ስራሕና ኣተኪርና ክንሰርሕ ይምሕፀና በልኩ ናይ ሎማ ኣርእስቲ ኣብዚ ክውድየ ከም ወትሩ ናትኩም ደገፍ ናትኩም ሰፖርት ኣገዳሲ እዩ ነዚ ቻነል ብፍላይ ኣብዚ ዝሓለፈ እዋን ብዙሕ ሰብ ኣንጻሩ ዝተፈላለየ ዓይነት ኣረጋይ ሓጎስ ኣንጻሩ ኣይኮነን ዘሎ ሓቂ ሓይሽ ካልኦት ግን ብዙሓት ከውድቕዎ ዝፍትኑ ነቲ ስራሕና ንሽመይ ከበላሽው ዝፍትኑ ፐርሰናል ኣታክስ ብዝተፈላለየ መንገዲ መቸም ምሕባር ዘድልየ ኣይኮነን እዚ ድማ ዘሎን ዝነበረን ንዝሰርሕ ሰብ ተፃቦታት ከጋጥሞ ከም ዝኽእል ሓድሽ ነገር እውን ኣይኮነን እናበልኩ ናይ ሎማ ኣርእስቲ ኣብዚ ክውድየ ኣብ ካልእ ስራሕ ኣብ ካልእ ስራሕ ካብዚ ዝበልጥ ስራሕ ሒዘልኩም ክሳብ ዝቐርብ ድሓን ኩኑ ብለኩም ፀፅብቑ ክፋነወክኒ ቻው ንፈልጦ ንቻይና ኣብ መጀመርያ ሰማንያታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕብየታ ከም ዝኾኑ ብኸመይ እንድሕሪልኩም መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝፀንሐ ኣብ ሰማንያታት ቁጠባ ክቅየር ዝጀመረ ኩሉ ገንዘቦም ንቻይና ኢንቨስት ገይሮምላ ናይ ደጋ ሓይሊ እውን የድልየ ካልኣይ ድማ ናይ ቢዝነስ ኣምር ስለ ዝነበሮም ቢዝነስ ስለ ዝፈልጡ ዝነበሩ ኣብ ዓዶም ከይዶም ሎሚ እቲ ዝበለፀ ቢዝነሳት ናይ ቻይናውያን እዮም ዝውንንዎ እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኪሮም ስለ ዝኸዱ ዝነበሩ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓፂር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ ካብኣቶም ተማሂርና ሕብረተሰብና ንክንሃንፅ ክንብጋስ ኣለና ንዑ ክሕግዝ ዝኽእል ብዓቕመይ ዘዳልፎ ኮርስ ኣለና ንጠቐመሉ ብለኩም ቴንክ ዩ ቨሪ ማች حلمي دهنتيو بلتكي معرقكي بعيني تريو طعمك اسمعني كويساي لمينيو عدى يا مدمية إلى نادريو